በብጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮውሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ኣስፊሕካ ምሕሳብ። ጸሓፊት ሞናሊዛ ግርማ። ናተይ ዕላማ መንእሰያት ኣብ ነብሶም ክጥምቱን ብተፈጥሮ ዝተዋህቦም ትዕድልቲ ንኽጥቀሙሉን ምትብባዕ እዩ። ትዕድልቲ ተፈጥሮ ኩላትና ኣለና። ዓወት ድማ ኣብ ዙርያ ህይወትና ክትህሉ እንተኾይና፣ እቲ ናትና ጥረ ነገር ኣብ ፍልጠትን ጥቕምን ከነውዕሎ ይግባእ። ሓኪም ቤን ካርሰን። ካርዲን ኣነን ኣቐዲምና ዝጀመርናዮ ዋላ ሕጂ ዝቕጽል ዘሎ ናይ ሓባር ሕልሚ ኣለና። ሕልምና ገና ልብና ዘይመልአ ሕልሚ እዩ። ሕልምና ምቋም ሓደ ሃገራዊ ትካል ትምህርቲ ንኣካዳሚያዊ ዓቕሚ ዘለዎም ኮይኑ፣ ግን ብሰንኪ ቁጠባ ትምህርቶም ክቕጽሉ ንዘይከኣሉ መንእሰያት ተምሃሮ ገንዘብ ዘተኣኻኽብ ሕልሚ ምግሃድ እዩ። ከምዚ ዓይነት ዕድል ማህደር ትምህርቲ፣ ነቶም ዝደልይዎ ዓይነት ትምህርቲ መሪጾም ክመሃሩ ንዝደልዩ ተምሃሮ ባይታ ምፍጣር እዩ። መብዛሕትኦም ገንዘብ ዝሕግዙ ገበርቲ ሰናይ ብፖለቲካ ኣመና ስለ ዝጽለዉ፣ ንዖም ቅኑዕ ወይ ኣገዳሲ ዝኾነ ሰቦም ጥራይ እዮም ልዑል ኣፍልጦ ዝህቡ። ንሕና እንሓልሞ ሕልሚ ግን፣ ኣብ ዝኾነ ዓውዲ ትምህርቲ ውጹእ ብቕዓት ዘለዎም ሰባት ኣፍልጦ ምሃብ እዩ። ሕልምና ብሰንኪ ሕጽረት ገንዘብ ጥቓ ትምህርቲ ክጽግዑ ዘይከኣሉ፣ ዕድል ዓወት ዝግብኦምን ብተፈጥሮ በላሕቲ ንዝኾኑን ተምሃሮ ምሕጋዝ እዩ። ነቲ ሕልሚ ግብራዊ ንምግባር፣ ገለ ነገር ክገብረሉ ዝኽእል ባይታ ንምንዳፍ ሕሉፍ ተገዳስነት ሓደረኒ። ኣስፊሕካ ምሕሳብ። ኣስፊሕካ ምሕሳብ ዝብል ኣምር ኣብ ህይወተይ ግብራዊ ገይረዮ እየ። ጉዕዞ ህይወተይ ንቕድሚት ኣብ እትጓዓዘሉ፣ ኣብ ነፍሲ ወከፍ ጉዕዞኦም ብብልሖምን መብጽዕኦምን ናብ መሪሕነት ዝበጽሑ ኣሽሓት ዕዉታት ሰባት ክጥምት ደለኹ። ሰብ ሕልምን መብጽዓን፣ ድሌታቶምን ራእይኦምን ከተግብሩ ኩሉ ዝከኣሎም ክገብሩ ይኽእሉ እዮም። መፍትሕ ዓወትካ እንታይ እዩ? ኣብ ክሊ ዕድመ ዓሰርተታት ዝነበረ ሓደ ወዲ ሓተተኒ። ሓድሽ ሕቶ ኣይነበረን። ብዙሕ ግዜ ነዛ ሕቶ ሰሚዐያን ተሓቲተላን እየ። ኣብ መጨረሻ ግን ብፊደላት ዝቖሙ ቃላት እምልሰሎም። ኣስፊሕካ ምሕሳብ ኢለ እምልሰሎም። ብዛዕባ ኣስፊሕካ ምሕሳብ ዝብል ዕላል ኣብዚ ከቋርጽ ምደለኹ። ትርጉም ነፍሲ ወከፍ ፊደል ኣስፊሕካ ምሕሳብ ግን ክዝርዝር እፈቱ። ኣስፊሕካ ምሕሳብ፣ ቲንክ ቢግ። ቲ፣ ታለንት ወይ ተውህቦ ወይ ድማ ትዕድልቲ። ክንፈልጥ ንመሃር። ብተፈጥሮ ዝተዋሃብናዮ ትዕድልቲ ንቀበል። ኩላትና ትዕድልቲ ተፈጥሮ ኣለና። ነቶም ዝተዋሃብናዮም ትዕድልቲ ተፈጥሮ ነማዕብሎምን ኣብ ዝመረጽናዮ ስራሕ ንጠቐመሎምን። ቲ እትብል ፊደል ትዕድልትና ብምዝካር፣ ዕድል ንዝሃበና ሓለፋ ድማ ብግቡእ እንተ ደኣ ተጠቒምናሉ፣ ኪኖ ስራሕና ክትጠቕመናን ክብሪ ክትበናን ትኽእል። ቲ፣ ታይም፣ ግዜ። ኣገዳስነት ግዜ ንፍለጥ። ኣብ ግዜና ምስ እንህሉ፣ ሰባት ናባና ክጽግዑ እዮም። ኣብ ግዜ ዘለና እምነት ድማ ከነረጋግጽ ኢና። ግዜና ከነባኽን ከም ዘይብልና ንፍለጥ። ምኽንያቱ ግዜ ገንዘብ እዩ። ግዜ ሓይሊ እዩ። ግዜና ምጥቃም ንባዕሉ ትዕድልቲ እዩ። ተፈጥሮ ንግዜና ብማዕረ ክንጥቀመሉ ከም ዘለና ነጊሩና እኳ እንተኾነ፣ ገለገለ ሰባት ግን ግዜኦም ክጥቀምሉ ብፍሉይ ክእለት ተዋሂብዎም እዩ። ግዜና ክንጥቀመሉ ክንክእል ኣለና። ዝተረፍና ድማ ብኸመይ ግዜና ንጥቀመሉ ክንፈልጥ ይግባእ። H፣ ሆፕ ወይ ተስፋ። ገለ ሕማቕ ነገር ከጋጥም ኢልና ዘየሕጉስ መግለጺ ኣይንግበር። ጽቡቕ ነገራት ንጸበ፣ ንመልከቶም፣ ንመራመረሎም፣ ጽቡቕ ጌርና ድማ ነኮማስዓዮም። ኣብ ተስፋ ንንበር። ተስፋ ንቖርጽ እንተኾይንና ግን ንነብር ዘይኮናስ ንመውት ኢና ዘለና። ስለዚ ተስፋ ኣብ ግዜን ጸበባን መዋጥርን እታ እንኮ ናብ ርሁው ጎደና እተብጽሓና ቅንዕቲ መስመር ምዃና ንገንዘብ። H፣ ኦነስቲ ወይ ቅንዕና። ዝኾነ ነገር ብዘይ ቅንዕና እንተጌርናዮ፣ ነቲ ዝተጋገናዮ ንምሽፋን ካልእ ነገር ብዘይ ቅንዕና ክንገብር ክንግደድ ኢና። ከም ሳዕቤን ድማ ህይወትና ሕልኽላኽ ዝመልኦን ተስፋ ኣልቦን ክትከውን እያ። ልክዕ ሓሶት ዘረባ ከም ዝተዛረብና ክንመስል ኢና። ቅኑዓት እንተኾይንና ግን፣ ዝሓለፈ ግዜ ዝተዛረብናዮ ክንዝክሮ ኣየድልየናን እዩ። ምኽንያቱ ሓቂ ምዝራብ ንህይወት ኩሉ ግዜ ብቐሊሉ ከም እትድነቕ ይገብራ እዩ። I፣ ኢንሳይት ወይ ኣስተብህሎ። ናበይ ክንከይድ ከም ዝደለና ድሮ ፈሊጥና ኣለና። ግን ካብ ሰባት ንመሃርን ጽን ንበሎምን። ኣብ ክንዲ ጌጋታቶም ምድጋም ንጉድለቶም ንጠቐመሉ። ደረኽትን ለውጢ ከምጽኡ ዝኽእሉን ጽቡቓት መጻሕፍቲ ነንብብ። ምኽንያቱ ኣብ ነገራት ጽቡቕ ኣስተብህሎ እንተሰሪጽና፣ ረድኢት ሓድሽ ምዕራፍ ዓለም ክኽፈተልና ዝጽግመና የለን። N፣ ናይስ፣ ሕያዎት ምዃን። ንኸማና ሰባት ሕያዎትን ጥዑማትን ንኹን። ከይፈላለና ንኹሉ ሰብ ሕያዎት ንኹን። ሕያዎት እንተ ደኣ ኮይና፣ ንሳቶም ድማ ንዓና ሕያዎት ክኾኑ እዮም። ሕያዎት ክንከውን ሒደት ሓይሊ እዩ ዝወስደልና። ሕያዋይ ምዃን ካብ ትርጉሙ ዝህቦ ንላዕሊ እዩ። ሕያዎት፣ ተመሓዘውትን ተሓጋገዝትን ምዃን ውሑድ ጸዓት ስለ ዝወስደልና፣ ካብ ብዙሕ ጸቕጥታት ክንድሕን ንኽእል ኢና። K፣ ኖውለጅ ወይ ከኣ ፍልጠት ወይ እውን ረድኤት። ፍልጠት መፍትሕ ናጻ ምግባር፣ መፍትሕ ኩሉ ሕልምታትና፣ ተስፋታትናን ተምሳጣትናን እዩ። ብፍላይ ኣብ ሓደ ዓውዲ ልዕሊ ማንም ካልእ ሰብ ፈላጣት እንተ ደኣ ኮይንና፣ መዘና ዘይብልናን ናትና ናይ በይንና ትኬት ክንጽሕፍን ንኽእል ኢና። B፣ ቡክስ፣ መጻሕፍቲ ምንባብ ንፍቶ። ኣነ ካብ ኣስተምህሮ ዝረኽቦ ፍልጠት፣ ጽን ኢለ ቴሌቪዥን ብምርኣይ ዝረኽበን ትምህርትን መጻሕፍቲ ምንባብን ዝኸስቦን ንጡፍ ፍልጠት ዝያዳ የተኩር። መጻሕፍቲ ነንብብ እንተ ደኣ ኮይንና፣ ሓንጎልና ካብቲ ዘንበብናዮ ፊደላት ብምውሳድ፣ ነቶም ፊደላት ድማ ብምልጋብ ቃላት ከቕውም ይኽእል እዩ። ስለዚ፣ ቃላት ንባዕሎም ሓሳባትን ኣምራትን ይሰርሑ ምዃኖም ምግንዛብ የድሊ። ምምዕባል ጽቡቕ ልምዲ ንባብ፣ ልክዕ ከም ናይ ከቢድ ሚዛን ሻምፕዮን ምዃን እዩ። ሓደ ናይ ከቢድ ሚዛን ሻምፕዮን ወይ ተወዳዳሪ ናብ ቦታ ጂምናዝየም ብምኻድ ኪሎታት ከልዕል ይጅምር። ብንኣሽቱ ሚዛን ምስፍሳፍ ይጅምር። ጭዋዳታቱ ይዓቢ። ብቐጻሊ ይሰርሕ። ንዝያዳ ስፖርት ድማ ይዳሎ። ሓደ መዓልቲ ድማ ክሳዕ 200 ኪሎግራም ከልዕል ይኽእል። ምስፍሳፍ ከበድቲ ኪሎታት ልክዕ ምስ ጀጋኑ ምሁራት ይመሳሰል እዩ። ንሓንጎልና እነማዕብሎ ድማ ብምንባብ፣ ብምሕሳብን ንነብስና ነገራት ብምስኣልን ክኸውን ይግባእ። ብዕምቆት ምፍላጥ። ላዕሊ ላዕሊ ንፈልጥ፣ ንምድላው ፈተና ንሽምድድ። እንተኾነ፣ ድሕሪ ክልተ ሰሙን ዋላ ሓንቲ ነገር ክንዝክር ኣይንኽእልን፣ ኣይንፈልጥን። እቶም ብዕምቆት ንፈልጦ ግን፣ ዝረኸብናዮ ፍልጠት ክፋል ህይወትና ኮይኑ ንረኽቦ። ብዛዕባ ነብስናን ዓለምን ዝያዳ ርድኢት ይህልወና። ሓድሽ ሓበሬታ ብምእካብ ድማ፣ ህንጸት ቀዳምነት መረዳእታ ይህልወና። ብሞናሊዛ ግርማ። ሬድዮ ኤረና። ዕምሪ ወዲ ሰብ ብመለክዒ ዝናብ፣ ብኤምጄ ዋሌኩ ኣርሴማ። ሸቢቦም ተነቑቱ። ገተ ኣልቦ ፍጥነቶም ኣብ መንገዶም ዝቐውም ዘበለ ዝምሕር ኣይመስልን። ፍረቲ ከም ዒግታ ትኪ ዝደየብዎ ዓቐብ ክረኽቡ ቁልቁለት ንምውራድ ቅድድም እዮም ገይሮም። ደቂ ሰባት ካብቲ ዘንሳፍፍ ማህጸን ሰማይ ዓናትር ደፋራትን ሕጉሳትን ኮይኖም ብምፍጣሮም፣ ነጠብታ ኣካሎምን ዕውልውል ዘብል ጠልጠልታኦምን ግዲ ይገብርሉን። ተልእኾኦም ጻዕሪ ምጅማር እዩ። ጉያ ግደ ኮይኑ ተሰሚዕዎም እውን ብሕሱም ይነፍጹ። ምርቀፍኦም ዝፈጠሮ ሽሽታ ገጾም ጨልጊሙ፣ ኣዒንቶም ከጭለምልሙን ክጽወጉን ገይርዎም ክንሱ ፈዓር ኣይህብዎን። ኣብራኾም ዝኣፍንጮም ኣባጽሕ ምግላቦም ዝዕንቅጽ ክህሉ ኮቶ ኣይተቐበልዎን። ሓደ ጸገም ግን ነይርዎም። መዕለብን መፈጸምታን እቲ ዝንቆትዎ ኣይፈልጡን። ጉዕዞኦም ፈንጠዝያ፣ ስምዒት፣ ድሌታት ዝስነዮ ክንሱ፣ መወዳእትኦም እንታይ ምዃኑ ከለሊ ሓደ እኳ ንኸባቢኡ ዝተወከሰ የልቦን። ዝተገደሱ እውን ኣይመስሉን። ኣእምሮም ምሕንባብ ጥራይ ኮይኑ ጸደፉ። "ናበይ ኢና እዚ ኹሉ ጉያ?" ሓተተ ፍርዙን ማና ዝሕብሩ ዕንኳር ኮተቴ። ትሪልዮናት ብዘይ ጠግለ ክጎዩ ምርኣዩ ኣርሚምዎ። ዝመሳሰሉ እናሃለዉ ገሊኦም ግዳ ይፈላለዩ። ገዘፍቲ፣ ደቀቕቲ፣ ከበብቲ፣ ሸላሕቲ ንዝብል መሸከሎም ዝፈላልይዎ ቃፎም እዩ። ኣእምሮኡ ሕቶታት ገቢእዎ። ንፋስ ንኣንፈቶም እናጠዋወየ፣ ዘይስገር ፈተነ የልቦን እናበሉ ክጥሕስዎ ምህቃኖም ዓስቦም ክፈልጥ ተሃወኸ እቲ ኮተቴ። ንምንታይ እዚ ኹሉ ተርባጽ? እንታይ ንምርካብ? ሓታቲ እናሃሰሰ ለባም ታህዋኾም መላሲ ደለየሉ። ስማዕ እንዶ፣ ናበይ ኢኻ ትህንደድ ዘለኻ? ናበይ ኢና? ቁሩብ ነብስኻ ሓቲትካያ ዶ ትፈልጥ? ትሕቲኡን ማዕሪኡን ካብ ዘለዉ መልሲ ስለ ዝሰኣነ፣ ኣንቃዕሪሩ ተወከሶ ንኻልእ ጎያያይ። የግዳ እቲ ፍጥነቱ ዝፈጠሮ ህቦብላ ገጹ ተጸዊጉ፣ ኣዒንቱ ኣጭለምሊሙ ዝሕንበብ ንመልሲ ድልየት ኣየርኣየን። ዕጥጥ ከይበሎ ደሃዩ ከም ዝጠፍእ ጥሩምባ ገዲፍዎ ደኣ ተሃንፈፈ። እቲ በጽሒ ተደኒቑ ተረፈ እሞ፣ ፍርሒ እውን ተሰምዖ። ተፈጥሮና ኮይኑ ድዩ ዕላማ ናብራና ዘይንፈልጠሉ ጉያ? ሓተታ ነብሱ። እንደገና ከባቢኡ ቁሊሕ ኢሉ ተዓዘበ እሞ፣ ነፍሲ ወከፍ ከም ናይቲ ገዲፍዎ ዝተሓንበበ ትርኢት ዓሲልዎ ረኣየ። ጸኒሑ መልሲ እንተረኸበ ብምባል ንኽሓትት ኣርሒቑ ተሓንበበ። "ናበይ ንህወኽ ኣለና?" ኣብቲ ዝበጽሖ ንኽስምዓሉ ኣፉ ብኢዱ ኣኽቢቡ ጨደረ እቲ መንእሰይ። ብዙሓት እኳ እንተጠመትዎ፣ መላሲ ግን ኣይነበረን። ጠቕላላ ፈርሐ። ልዕሊ ዘይምምላሶም ምሕታቱ ሓጢኣት ከይከውን ብምጥርጣሩ፣ ስክፍትኡ ከይቀተሎ ከሎ ተሸምቢቡ ደኣ ኣንቆልቆለ። ቁሩብ ከይዱ ጻዕሮም ኣድኪምዎ ዝላህልሁ ተጓዓዝቲ ረኸበ እሞ፣ ፍጥነቱ ቀኒሱ ማዕረ ማዕሪኦም ኣንዘብዘበ። ንሕቶኡ ዝኸውን መልሲ ዘይምርካቡ፣ ጭንቀቱን ህንጡይነቱን ተርባጽ እዩ ገይሩሉ። "ኣየ ስምዑ እንዶ፣ ናበይ ኢና ንጎይ ዘለና?" ሓተቶ ሽምግል ዝበለ ሰብኣይ ረኺቡ። ማዕረ ሃንቀውትኡ ፊደል እኳ ከይትሓልፍ ተጸጊዑ ኣእዛኑ ኩር ኣበለን። "ኣቱም ትብለኒ ደኣ ህጻን ዘለኻ ድዩ ዝመስለካ ዘሎ? ምስልኻ ኣይረኣኻዮን ዲኻ?" ዘይተጸበዮ ሕቶኣዊ ግብረ መልሲ ሃቦ። ድንግርግር ኢልዎ ብጥዕንኡ ተጠራጠረ። "ብምንታይ እሞ ምስለይ ክርኢ?" ቅጭ መጾ እቲ መንእሰይ። "መልሲ ዘይትረኽበሉ ሕቶ ክትረክብ ምንባርካ ኣባኺንካዮ። እምበር እዞም ኣብ ከባቢኻ ትርእዮም ዘለኻ ከም ናትካ ምስሊ እዩ ዘለዎም። ምስልኻ ኣብኦም ኢኻ ትርእዮ" በሎ። ንእለት ከባቢኡ ዘይምስትውዓሉ ተገንዘበ። ትርጉም ምንባር ክፈልጥ መንብርኡ ኣባኸኖ። ዝሸምገሉ ምዃኖም ረኣየ። ረሲዕዎ ዝጸንሐ ናብ ፍርሒ ተመለሶ። "ናበይ ኢና ከ መወዳእትኡ? ካልእ ይትረፍ?" ሕቶኡ ክምለሰሉ እኳ ደለየ። "ናብ ሞት" ኣውከኣሉ ብደረቕታ። "ንሱ ኢና ንሕና። ናበይ ምዃንካ ዘይኮነ ከሸግረካ፣ ነታ ዘለኻያ ሃዋህው ከተስተማቕር ነይሩካ መሰታይ። ማህጸን ሰማይ ጠሊሙና፣ ብኣብራቕ ተጎዛዚና ካብ ንፍርተት ኣትሒዝና ዝጎየናዮ መንገዲ እንፈላለ ብፍርያምነትና እንዳኣዱ። የግዳ መዕረፊናስ ምሟት እዩ" በለ እሞ ኣንቀጥቀጠ። ሰሓቕ ሰሚዑ ግልጽ እንተበለ፣ ኣብ ከባቢኡ ዝርከቡ ንዕላሎም ክሰምዕዎ ምጽንሖም ርእዩ፣ ድፍረቱን ዕሽነቱን ነጸረሉ። ነፍሲ ወከፍ ቃል ብጻዩ ሓዲስ ሕቶ ወሊዱሉ እዩ። ንልዕሊኡ እውን ጠመተ እሞ፣ ጸሊም ደበና ዓሲሉ ረኣየ። እሞ ድሕሪ ሞትከ ናበይ ኢና ክነብል? ሕቶኡ ምዝዛሙ ከይተፈልጠ ኣብ ናሕሲ ቤት ተላተመ። ብመንጀርበብ ኣንከራርዩ እውን ምስቶም ካልኦት መዋቶ ሓዘ። መሬት ኣጨቅዩ ድርቀታ ብምልስላስ ንቐጻልነት ህይወት ተወፈየ። ዝተረፈ ተኣኻኺቡ ወለዶኡ ክሳብ ዝሕደስ ውቅያኖስ ባሕሪ ተባሂሉ ተኣከበ። ዝናብ። ጉዕዞ ወዲ ሰብ ከም ሓረግ ዝናብ እዩ። BMJ ዋሊኮ ኣርሴማ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።